ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። መበል 13 መላእ ግጥማት ኣፍሪቃ ሰንበት 10 ለካቲት ብዝተፈላለዩ ውድድራት ቀጺሉ ውዒሉ። ኣብዛ መዓልቲ ካብ ዝተኻየዱ ውድድራት እቲ ልዑል ትጽቢት ዝተገብረሉ ውድድር ተቐዳደምቲ ደቂ ተባዕትዮ ዘካየድዎ ናይ ጽርግያ ውድድር ብሽክለታ እዩ። ኣብዛ ናይ ጽርግያ ውድድር ተቐዳደምቲ 13 ዙርያ ማለት 162.5 ኪሎ ሜትር ዝርሕቀት ውድድር ከካይድ እዩ መደብ ወጺኡሎ። ተቐዳደምቲ ብሰንኪ ናይ ኣምቡላንስ ምድንጓይ ሓደ ሰዓት ደንጉዮም እዮም ውድድሮም ጀሚሮም። ብምኽንያት ዝተፈጥረ ምድንጓያት ድማ ካብ ዝተመደበሎም 13 ዙርያ ክልተ ስለ ዝተቐነሰሎም 11 ዙርያ እዮም ሸፊኖም። ኣብዚ ውድድር ካብ 23 ሃገራት ዝተዋጽኡ ብጠቕላላ 91 ተቐዳደምቲ ተሳቲፎም። ኣብ ቀዳማይ ዙርያ ብዝተፈጥረ መጥቃዕቲ ዓባይ ጉጅለ ኣብ ክልተ ተመቓቒላ ጉዕዞኣ ጀሚራቶ። ኣብ ቀዳመይቲ ጉጅለ ዳዊት የማነ ምስ ክልተ ተቐዳደምቲ ክህሉ እንከሎ፣ ኣብ ካልኣይቲ ጉጅለ ድማ ሚልክያስ ማእከለ ዝሓዘት ኣርባዕተ ዝኣባላታ ጉጅለ ፈጢረን ይጓዓዛ። ዓባይ ጉጅለ ድማ ብዘገምታ ጉዕዞኣ ትቕጽል። ኣብ ካልኣይ ዙርያ ዳዊት የማነ ዝርከባ ተቐዳደምቲ ማውሪሸስን ደቡብ ኣፍሪቃን ዝሓቖፈት ቀዳመይቲ ጉጅለ ፍልልያ ዓቂባ ጉዕዞኣ ቀጸለት። ዓባይ ጉጅለ ነዞም ተቐዳደምቲ ንምህዳን ብኣልጀርያውያን እናተቐለሰት ትስዕቦም። ኣብ ሳልሳይ ዙርያ ዳዊት የማነ ዝነበራ ቀዳመይቲ ጉጅለ ብዓባይ ጉጅለ ተጎቢጣ። ኣባል ሃገራዊት ጋንታ ኤርትራ ናሆም ዘርኣይ ካብ ዓባይ ጉጅለ ኣጥቂዑ ኣብ ቅድሚት ባዕሉ ቀዳመይቲ ጉጅለ ሃንዲሱ። ኣብዛ 20 ዝኣባላታ ቀዳመይቲ ጉጅለ ካብ ናሆም ዘርኣይ ብተወሳኺ ዳዊት የማነ እውን ኣብዛ ጉጅለ ነይሩ። ኣብ ራብዓይ ዙርያ ንዳዊት የማነ ዝሓቖፈት ሓሙሽተ ዝኣባላታ ጉጅለ ተመስሪታ፣ ከም እንደገና ንዓባይ ጉጅለ ኣብ ጻዕሪ የእትያታ። ዓባይ ጉጅለ ንዝተፈጥራ ጉጅለታት ንምህዳን ኣብ ሓያል ስራሕ ተጸሚዳ። ተቐዳደምቲ ኣብ 32 ዲግሪ ሴንቲግሬድ ዝዓቐኑ ኩነታት ኣየር ይጓዓዙ ብምህላዎም ካብ ባህርያዊ ተፈጥሮ እውን ከቢድ ተጻብኦ እዩ ገጢምዎም። ኣብ ሓምሻይ ዙርያ ዳዊት የማነ ዝነበራ ቀዳመይቲ ጉጅለ ካብ ናይ ራብዓይ ዙርያ ጉዕዞኣ ሰለስተ ተቐዳደምቲ ወሲኻ ቁጽራ ናብ ሸሞንተ ኣበሪኻ ተመሊሳ። ኣብ ሓምሻይ ዙርያ ቀዳመይቲ ጉጅለ ንዓባይ ጉጅለ ናይ 1 ደቂቕ ናይ ግዜ ጋግ ኣንጺፋትላ። ኣብ ሻድሻይ ዙርያ ብቁጽሪ ብርክት ዝበሉ ደገፍቲ ሃገራዊት ጋንታ ኤርትራ ኣብ መወዳደሪ ቦታ ተረኺቦም ንሃገራዊት ጋንታ ኤርትራ ሓያል ደገፍ ይገብሩላ ኣለዉ። ካብ ኣይቨሪ ኮስት ከይተረፈ ብመኪና ተጓዒዞም ኣብዚ ቦታ ተረኺቦም ኣለዉ። ዳዊት የማነ ዝርከባ ቀዳመይቲ ጉጅለ ከባቢ ደቂቕን 20 ካልኢትን ፍልልይ ኣንጺፋ ጉዕዞኣ ትቕጽል። መርሃ ቅዱስ ዝርከባ ሓሙሽተ ዝኣባላታ ጉጅለ ድማ ተገሚዓ ትስዕቦም። ሻብዓይ ዙርያ ንዳዊት የማነ ዝሓቖፈት ቀዳመይቲ ጉጅለ ምስ በዓል መርሃዊ ዝነበራ ናይ ግዜ ፍልልይ ናብ ደቂቕን 28 ካልኢትን ክብ ኣቢላቶ። ንዓባይ ጉጅለ ድማ ናይ ልዕሊ 3 ደቓይቕ ጋግ ኣንጺፋትላ ትጓዓዝ ኣላ። ኣብ ዓባይ ጉጅለ ኣባል ጋንታ ኣስቤኮን ሃገራዊት ጋንታ ኤርትራን ሚልክያስ ማእከለ ብምኽንያት መውደቕቲ ካብ ውድድር ተኣልዩ። ኣብ ሻምናይ ዙርያ ካብ ካልኣይቲ ጉጅለ መርሃዊ ቅዱስ ብዘደንቕ ብቕዓት ንመወዳድርቱ ራሕሪሑ ናብ ቀዳመይቲ ጉጅለ ክጽንበር ሓያል ጻዕሪ ኣካይዱ። መርሃዊ ቅዱስ ብዘደንቕ ብሉጽ ብቕዓት ኣብ ውሽጢ ሓደ ዙርያ ዘይመልእ ግዜ ንቀዳመይቲ ጉጅለ ክጽንበራ ናይ ቁሩብ ጋግ ተሪፎ። ኤርትራውያን ደገፍቲ ናብ ጽርግያ ብምእታው ንመርሃዊ ቅዱስ ሞራል ኣስንቕዎ። ኣብ ቀዳመይቲ ጉጅለ ኣልጀርያዊ ተቐዳዳማይ ዓዘዲን ላጋ ብምህላዉ ንኣባላት ሃገራዊት ጋንታ ኤርትራ ዘየርብሕ ክኸውን ይኽእል እዩ። ናይዚ ምኽንያት ከይኮነ ኣይተርፍን ድማ ንዓባይ ጉጅለ ኤርትራውያን ተቐዳደምቲ ኣብ ቅድሚት ተገዲሞም ይቕልስዋ ኣለዉ። ኣብ ታሽዓይ ዙርያ ንቀዳመይቲ ጉጅለ ዝተጸንበራ መርሃዊ ቅዱስ ኣብ 10ይ ዙርያ ምስታ ቀዳመይቲ ጉጅለ ተሓዊሱ ተመሊሱ። ኣብ ቀዳመይቲ ጉጅለ ዳዊት የማንን መርሃዊ ቅዱስን ኣልጀርያዊ ዓዘዲን ላጋ ብሓደ ናይ ደቡብ ኣፍሪቃን ወዲ ማውሪሽየስን ብድምር ሓሙሽተ ተቐዳደምቲ ኣብ ቀዳመይቲ ጉጅለ ኣለዉ። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር መርሃዊ ቅዱስ ብማውሪሽየሳውን ደቡብ ኣፍሪቃውን ተበሊጹ ሳልሳይ ተርታ ብምሓዝ ተሸላሚ ነሓስ መዳልያ ኮይኑ። ኣብዚ ውድድር ኤርትራውያን ተቐዳደምቲ ዳዊት የማነ ሓምሻይ፣ ናሆም ዘርኣይ ሻውዓይ፣ ኣኽሊሉ ኣረፋይነ ሻምናይ ደረጃ ብምሓዝ ኣርባዕተ ኤርትራውያን ተቐዳደምቲ ምስ ቀዳሞት 10 ብሉጻት ኮይኖም ውድድሮም ዛዚሞም። ኣብዛ መድረኽ ሻምናይ ተርታ ብምሓዝ ውድድሩ ዝፈጸመ ናሆም ዘርኣይ ኣብ ትሕቲ 23 ዓመት ተሸላሚ ነሓስ መዳልያ ኮይኑ። ተቐዳደምቲ ሃገራዊት ጋንታ ኤርትራ ዝኾኑ ሄኖክ ሙሉብርሃን፣ ኣኽሊሉ ኣረፋይነን ናይ ጽርግያ ውድድር ኣካይዶም ሶኒ ብቐጥታ ናብ ክለባቶም ከምርሑ እዮም ብመሰረት ካብ ክለባቶም ዝቐረበሎም ጻውዒት። ስለዚ ሃገራዊት ጋንታ ኤርትራ ተሪፉ ኣብ ዘሎ ውድድራት ኣብ እንግድዓ ኣርባዕተ ተቐዳደምቲ ማለት መርሃዊ ቅዱስ፣ ዳዊት የማነ፣ ናሆም ዘርኣይ ከምኡውን ውልዶን ትስፉን ተቐዳዳማይ ሚልክያስ ማእከለ ክኸውን እዩ። ብዙሕ ኣማራጺታት ዘይብሉ ኣሰልጣኒ ሳምሶም ሰሎሙን በዞም ተሪፎም ዘለዉ ተቐዳደምቲ ተዓጻጺፉ ብሉጽ ስራሕ ክዓዪ ምዃኑ ገሊጹ ኣሎ። ሃገራዊት ጋንታ ቅድድም ብሽክለታ ኤርትራ ቀዳም 9 መጋቢት ብናይ ደቂ ኣንስትዮ ናይ ጽርግያ ውድድር እያ ፈላሚ ጸወታ ኣካይዳ። ኣሰልጣኒ ናይዛ ጋንታ ኣቶ ዮናስ ዘካርያስ ኣብዚ ውድድር ካብተን ሒዝወን ዝኸደ ሽዱሽተ ተቐዳደምቲ ንኣድያም ዳዊት፣ ቅሳነት ወልደሚካኤል፣ ሞናሊዛ ኣርኣያን ሱዛና ፍስሃየን እዩ ከሰልፍ መሪጹ። ኣብዚ ውድድር ተቐዳደምቲ 100 ኪሎ ሜተር ርሕቀት ንምሽፋን ኣብቲ 12.5 ኪሎ ሜተር ዝሽፍን ዝነበረ መወዳደሪ ቦታ ሸሞንተ ዙርያ ከካይዳ እዩ ተሰሪዕለን ነይሩ። ገና ኣብ ቀዳማይ ዙርያ ናይቲ ውድድር ኣባላት ሃገራዊት ጋንታ ኤርትራ ኣድያም ዳዊትን ቅሳነት ወልደሚካኤልን ክወድቃ ክኢለን ነይረን። ይኹን እምበር ዋላ እኳ ከቢድ ጻዕሪ እንተሓተተን ንዓባይ ጉጅለ ቀልጢፈን እየን ተጸንቢረንኣ። ተቐዳደምቲ ሃገራውያን ጋንታታት ማውሪሽየስን ናይጀርያን ብተደጋጋሚ ናይ ምምላቕ ፈተነታት ኣብ ዘካይዳሉ ዝነበረ እዋን ኣባላት ሃገራዊት ጋንታ ኤርትራ ኣብ ቅድሚት ምውጻእ ጉጅለታት ኣብ ምሕዋስ መሪሕ ተራ ተጻዊተን። ጸወታ ኣስታት 50 ኪሎ ሜተር ምስ ተላዕሎ፣ ደቡብ ኣፍሪቃውያን ተቐዳደምቲ ንቕድሚት ብምውጻእ ንጸወታ ናህሪ ኣብ ዝወሰኻሉ፣ ተቐዳደምቲ ናይ ዝተፈላለያ ሃገራት ግዳይ ክኾና ተገዲደን እየን። ኣርባዕቲአን ኣባላት ሃገራዊት ጋንታ ኤርትራ ግን ካብ እግሪ እዘን ደቡብ ኣፍሪቃውያን ተቐዳደምቲ ክተርፋ ኣይከኣላን። ኩለን ሃዲመን ዝነበራ ጉጅለታት ድማ ብዓባይ ጉጅለ ኣብ ዝተዋሕጣሉ፣ ተቐዳደምቲ ብኤርትራዊት ኣድያም ዳዊት እናተቐለሳ እየን ንሻድሻይ ዙርያ ወዲአንኦ። ተቐዳደምቲ 87.5 ኪሎ ሜተር ኣብ ዝሽፈናሉ፣ ሓንቲ ካብ ብሉጻት ኤርትራውያን ናይ ቅጽበታዊ ውድድር ተቐዳዳሚት ዝኾነት ቅሳነት ወልደሚካኤል ብሽክለታ ኣባላሽያ ንድሕሪት ተረፈት። ኣይጸንሐትን፣ ናይ መወዳእታ ደወል ብምድዋላ ድማ ደቡብ ኣፍሪቃዊት ፕሪን ሃይለ ቀዳመይቲ ኮይና ተዓዊታ። ኤርትራዊት ኣድያም ዳዊት ሻውዐይቲ፣ ሞናሊዛ ኣርኣያ ድማ ሻምነይቲ፣ ሱዛና ፍስሃየ መበል 22፣ ቅሳነት ወልደሚካኤል ድማ መበል 24 ተርታ ሒዘን ውድድረን ዛዚመን። ኣብ ትሕቲ 23 ዓመት ኣድያም ዳዊት ብሩር መዳልያ፣ ሞናሊዛ ኣርኣያ ድማ ነሓስ መዳልያ ተሸሊመን። ንመበል 59 ግዜኡ ዝተኻየደ ትሪኖ ኣድሪያቲኮ ሰንበት 10 መጋቢት መጋረጅኡ ዓጽዩ። ኣብዛ ሻውዐይቲ መድረኽ ድማ ተቐዳደምቲ 154 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብዛ ቢንያም ግርማይ ዝቦኸረላ መድረኽ ኢጣልያዊ ጆናታን ሚላን ቀዳማይ ኮይኑ ሕንጻጽ ረጊጹ ተዓዋቲ ሻውዓይ መድረኽ ትሪኖ ኣድሪያቲኮ ኮይኑ። ኣሌክሳንደር ክሪስቶፍን ዴቪድ ሲሞላይን ድማ ካልኣይን ሳልሳይን ኮይኖም ሕንጻጽ ረጊጾም። ኣማኑኤል ገብረእግዚኣብሄር መበል 115 ተርታ ሒዙ ውድድሩ ዛዚሙ። ኣባል ጋንታ ቪዝማ ዮናስ ቪንገጋርድ ዕዉት ትሪኖ ኣድሪያቲኮ ብምዃን ውድድሩ ዛዚሙ። ኣማኑኤል ገብረእግዚኣብሄር ድማ መበል 115 ተርታ ሒዙ ውድድሩ ዛዚሙ ኣሎ። ብነጥቢ ጆናታን ሚላን ኣንበሳ ዓቐብ፣ ዮናስ ቪንገጋርድ ብሉጽ መንእሰይ ድማ ኹዋን ኣዩሶ ብልጽቲ ጋንታ ዩናይትድ ኣረቢያን ኤሚሬትስ ብምዃን ተዓዊቶም። ማርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።